ሰላም ኣሕዋት፣ ኣብዛ ናይ ማት FMN ክላስ እምበኣር ብዛዕባ ሜንታል ትሪክስ ወይ ድማ ንሓንጎልና ሓገዝቲ ዝኾኑ ናምበራት ዝተወሰኑ ሒዘ መፅእ ኣለኹ። ሎማዓንቲ 11፣ 101፣ 1001፣ ከምኡውን 9፣ 99፣ 999 ኣብ ጎንታቶም ደሎ ጥቕምታት ኢና ክንዕዘብ። ንኣብነት ኣብ ብ11ን ብ101ን ኣብ 1001ን እንድሕር ጀሚርና፣ ንሶም እንታይ እዮም? እቲ ቲዮሪ እንታይ ድብለና? ባይ ዘ ወይ ኣብዚ ብዛዕባ ሚንቲፊኬሽን ክንዕዘብ ኢና። ብዛዕባ ሚንቲፊኬሽን ክንዕዘብ ኢና ኣብዚ። ንሶም እንታይ እዮም ድብሉና? ንሓደ ቁፅሪ ድሕር ብ11 ነራብሖ ሃሊና እንዳፀሓፍና፣ ንኣብነት እንድሕር ደኣ ንሓደ ቁፅሪ X ዝረብሖ ብ11 እንድሕር ደኣ ንብል ሃሊና፣ እዚ ማለት ይብለና 00 X ዝረብሖ ብ10ን ተደመሮ ሓደን ማለት ይብለና። እዚ ማለት ንX ንቕድም ብ10 ግዜ ክነራብሖ ኢና። ሽዑ እንደገና ከዓ X ዝረብሖ ሓደ ክንገብር ኢና ማለት እዩ። ተደመሮ X ባዕሉ እቲ ቁፅሪ ማለት እዩ። ኦኬ፣ እዚ ርኢና ያልና ወይ ድማ እንድሕር ደኣ ደሊና ብኻልእ ኣበሃህላ X፣ 10X፣ X ዝረብሖ ብ10፣ ሽዑ እንደገና ተደመሮ X ማለት እዩ። እቲ ሓሳብ እንድሕር ደኣ ይርዳኣና ሃልዩ። ኦኬ፣ ከምኡ እውን እንድሕር ደኣ ደሊና ብ101፣ እዚ እንታይ ማለት እዩ? X ዝረብሖ 101 እንድሕር ደኣ ሃሊና፣ እዚ ማለት X ዝረብሖ 100 ተደመሮ X ማለት እዩ። 00ስ ንሱ እዩ። ኦኬ፣ እዚ ካብ ረኣናዮ ናብ ኤግዛምፕል ክንከይድ ዳይሬክት፣ ምክንያቱ ብኤግዛምፕል ኣዝዩ ንፁር እዩ። ኤግዛምፕል ይኸውን እምበኣር፣ ሕጂ እንታይ ኢና ንብል? እታ ቀዳመይቲ ኤግዛምፕል፣ እንድሕር ደኣ ሓደ ናምበር፣ ኣብዚ እታ ቲዮሪ እንታይ ትብለና? እንድሕር ደኣ ርኢናዮ፣ እንድሕር ደኣ X ንኣብነት 23 ዝረብሖ 11 ክንብል ኢና። እንድሕር ደኣ ሓደ ናምበር ብ11 ተራብሖ ደሊኹም እንታይ ኢኹም ትገብሩ ኣለና? ንቕድም 10 ዝረብሖ 23 ክንገብር ኢና፣ ከምቲ ዝበለና ማለት እዩ። 10 ዝረብሖ 23 ተደመሮ 23፣ ይቕሬታ፣ 23 ዝረብሖ 10 ተደመሮ 23። እዚ ማለት ከ እንታይ ማለት እዩ? 10 ምስ ዝኾነ ቁፅሪ እንድሕር ክነራብሖ ደሊና፣ ነቲ ቁፅሪ ዜሮ ምውሳኽ ማለት እዩ። እንድሕር ደኣ ነቲ ቁፅሪ ዜሮ ምውሳኽ ማለት እዩ። እዚ ከዓኒ 23 ዝረብሖ 10 ማለት፣ 23 ዝረብሖ 10 ማለት 230 ማለት እዩ። 230 ተደመሮ 23 ማለት ከዓኒ ኣብዚ 230 ኣለና። ተደመሮ 23 እንድሕር ጌርናሉ ከዓኒ 253 ንበና ማለት እዩ። ብኸምዚ ዳይሬክት ከነራብሖ ንኽእል ኢና። ድሕር ቀፂልና እንታይ ይብለና? ንኣብነት 23 ዝረብሖ 101 ኣለና። እዚ ኸ እንታይ ማለት ይብለና? 23 ዝረብሖ 100 ተደመሮ 23 ማለት ይብለና። ነዚ ሕጂ ነታ ቀዳመይቲ ቸክ ክንገብራ ኢና። ባይ ዘ ወይ ንእግረ መገድና ዝረሳዕናዮ ነገር፣ 23 ዝረብሖ ብ11 253 ትኽክል ኣሎ ማለት እዩ። ኣብዚ ኸ እንታይ ይብለና? 23 ዝረብሖ 100 2300 ክበና እዩ። 2300 ተደመሮ 23 ከዓ ዳይሬክትሊ እዚ 2323 ይበና ማለት እዩ። እዚ እንድሕር ቸክ ጌርናዮ ከዓኒ 23 ዝረብሖ 101 2323 ትኽክል። እንድሕር ነታ ሳልሰይቲ ኣብነት ተዓዚብናያ እንታይ ይብለና ኣሎ? ንኣብነት 24 ዝረብሖ ብ11 ወይ ድማ ብ1001 ምገበርናዮ፣ ግን ቁፅሪ ጥራይ ደብዝሕ ዘሎ። 24 ዝረብሖ ብ11 ልክዕ ከም 24 ዝረብሖ ብ10፣ ይቕሬታ፣ 24 ዝረብሖ ብ10 ተደመሮ 24 ገዛ ርእሱ ማለት እዩ። ኣብዚ 240 ክህልወና እዩ። 240 ተደመሮ 24 ከዓኒ 264 ክበና እዩ። ኣብዚ ሕጂ እንታይ ንገብር ኣለና እንድሕር ደኣ ርኢናዮ ብተዘዋዋሪ መገዲ፣ ን11 ልክዕ 11 ማለት እንድሕር ደኣ ርኢናዮ 10 ተደመሮ ሓደ ማለት እዩ። ስለዚ X ዝረብሖ፣ ይቕሬታ፣ X ዝረብሖ ብ11 ማለት ልክዕ ከም X፣ ምክንያቱ ኣብዚ እንታይ ኢልና 11 ማለት 10 ዝረብሖ ሓደ ማለት እዩ። X ዝረብሖ ብ10 ተደመሮ ሓደ ማለት እዩ። እዚ እንድሕር ርኢናዮ ከዓ እንታይ ክበና እዩ? ብመጀመርታ X ዝረብሖ 10 ክበና እዩ። ተደመሮ እንደገና X ዝረብሖ ሓደ። ሕጂ ብዚ እንታይ ክበና እዩ? 10 ኤክስ ተደመሮ ኤክስ ባዕሉ በዚ። ይቕሬታ። እዚ ኤክስ ዝረብሖ 10 እንታይ ክበና እዩ? 10 ኤክስ ዝረብሖ ኤክስ ባዕሉ በዚ ከዓኒ ማለት እዩ። ብኸምኡ ኢና ንሕና ከዓኒ ዳይሬክትሊ ናብዚ ፎርሙላ እዚ ክንመጽእ ዝኸኣልና። እውን ትኽክል እውን ከምኡ፣ 11 01 101 ምትሓሓዝ ኣለዎ። እቲ ናይ እንተኣሽሙ ኣብነት እንድሕር ደኣ ተዓዚብና፣ እታ ናይ ዲቪዥን፣ ኣብ ዲቪዥን ከ ደኣ እንታይ ድበና እንድሕር ኢልና፣ ባይ ዘ ወይ፣ እዚ እንታይ ነይሩ እቲ ሓሳብ? ናይ 11፣ ናይ 101፣ ናይ 1001 እዩ ነይሩ። ኣብዚ እውን ከምኡ 11፣ 101፣ ከምኡውን 1001። ኦኬ፣ ኣብዚ እታ ቲዮሪ እንታይ እያ ትብለና? እንድሕር ደኣ ሓደ ናምበር፣ ናይ ዲቪዥን ባይ ዘ ወይ 00 ንሱ እዩ ጸገም የብሉን። ዳይሬክትሊ ናበይ ክንከይድና? ናብታ ናይ ትሽዓተን ዳይሬክትሊ ሚልቲፕሊኬሽን ክንብል ኢና። እቲ ዘለና ግዜ ረኣይና። ሚልቲፕሊኬሽን። ሚልቲፕሊኬሽን ግን ዝረብሖ ግን ከኣ ናይ ትሽዓተ፣ 99፣ 999። ኣብዚ እንታይ ዝብለና እታ ቲዮሪ እንድሕር ደኣ ክንዕዘባ ደሊና፣ ንኣብነት ንበል ኤክስ ዝረብሖ ዝኾነ ቁጽሪ ምስ ትሽዓተ እንድሕር ደኣ ኣራቢሕናዮ፣ ይቕሬታ፣ ኤክስን ዝረብሖን እንዳተመሳሰላ ተቐቢለናና ኣለዋ። ንኣብነት ዋይ ዝረብሖ ትሽዓተ እንድሕር ደኣ ጌርና፣ ዝኾነ ቁጽሪ እንድሕር ደኣ ምስ ትሽዓተ ኣራቢሕናዮ፣ እዚ ብኻልእ ኣዘራርባ እንታይ ማለት እዩ? ልክዕ ከም ብ10 ዝረብሖ ግን ከኣ እቲ ቁጽሪ ገዛ ርእሱ ዝጎደሎ ቁጽሪ ገዛ ርእሱ። እዚ እንታይ ማለት እዩ ይብለና ኣሎ። ልክዕ ከም ዋይ ዝረብሖ 10 ግን ከኣ እዚ ምስ ኣራብሓና ዝጎደሎ ዋይ ንገብር። እዚ ሕጂ ወይ ድማ ልክዕ እቲ እንድሕር ደኣ ርኢናዮ ከኣኒ፣ ንኣብነት ዋይ ዝረብሖ 99 እንድሕር ደኣ ኮይኑ፣ ብርግጽ ክንዲ 10 100 ኢና ክንእቱ። ዋይ ዝረብሖ 100፣ እቲ ዋይ ገዛ ርእሱ ዝጎደሎ ማለት እዩ። እዚ ይብለና እቲ ቲዮሪ። ሕጂ ንሕና እቲ ኣብነት እንድሕር ደኣ ኤግዛምፕል ክንርኢ ደሊና፣ ንኣብነት 23 ዝረብሖ ትሽዓተ ንብል። እዚ ማለት እንታይ ይብለና? እቲ ቲዮሪ እንድሕር ደኣ ንዕዘቦ ሃሊና፣ ዋይ ዝረብሖ ትሽዓተ ማለት ዋይ ዝረብሖ 10 ዝጎደሎ ዋይ ማለት እዩ ይብለና። ሕጂ ንሕና ከዓኒ 23 ዝረብሖ 10 ማለት እዩ ዝጎደሎ 23፣ ምክንያቱ እቲ ገዛ ርእሱ 23 እዩ። እዚ ኸ እንታይ ማለት እዩ? ዝኾነ ቁጽሪ ምስ 10 ተራቢሕናዮ፣ እዚ ባይ ዘ ወይ 19 እንደጋግሞ ነገር እዩ። እቲ ዝኾነ ቁጽሪ ምስ 10 ተራቢሕናዮ፣ እዚ ባይ ዘ ወይ 19 እንደጋግሞ ነገር እዩ። ኦኬ፣ ኣብዚ እንታይ ማለት እዩ? ነታ እንድሕር ደኣ ክነራብሖ ተኾይና፣ ነታ ቁጽሪ ዜሮ ምውሳኽ ማለት እዩ። እዚ ማለት ከኣ እዚኦም 230 ክህቡና እዮም። 230 እንድሕር ደኣ 23 ኣጉዲልናሉ፣ እንታይ ይበና ኣሎ? 207 ይበና ኣሎ ማለት እዩ። 207 ምስ 23 ተደሚርናዮ ከዓኒ፣ 223 ምስ ሸውዓተ ከዓ 230 ይበና ማለት እዩ። ናብታ ካልኣይቲ ኣብነት ባይ ዘ ወይ ከብለኩም። እታ ካልኣይቲ ኣብነት 23 ዝረብሖ ብ99 ይኸውን። እዚ ኸ እንታይ ማለት ይብለና? ድሕር ደኣ ዋይ ምስ 99 ኣራቢሕናዮ፣ ዋይ ዝረብሖ 100 ዝጎደሎ ዋይ ማለት እዩ። ኦኬ፣ 23 ዝረብሖ 100 ዝጎደሎ 23 ማለት እዩ። ባርከስ 23 ዝረብሖ 100፣ 2300 ማለት እዩ። ዝጎደሎ 23 ማለት ከዓኒ 2200፣ ካብ 123 እንድሕር ኣጉዲልና ከዓኒ 77 ማለት እዩ። እዚኣ ባይ ዘ ወይ ቸክ ክንገብራ ኢና። ንኣብነት 23 ዝረብሖ ብ99፣ 2277። ኦኬ፣ ባይ ዘ ወይ ሕጂ ቦታ ስለ ዘለና እታ ሳልሰይቲ ኣብነት ክንዕዘባ ኢና። እታ ሳልሰይቲ እንታይ እያ? ንኣብነት 23 ዝረብሖ 999 እንተነይሩ፣ እንታይ ማለት እዩ እዚ? 23 ዝረብሖ ብ1000፣ ምክንያቱ ሰለስተ ቁጽሪ ስለ ዘሎ እቲ 99 ዝጎደሎ 23 ኩሉ ግዜ ምስ ገዛ ርእሱ። 23 ዝረብሖ 1000 ማለት 23,000 ማለት እዩ። ዝጎደሎ 23 ከዓኒ 22,000ን ገለን ክበና እዩ። 23,000፣ 23,000 ዝጎደሎ 23፣ 22,977፣ ይቕሬታ፣ 22,977 ይበና ማለት እዩ። ኣብዚ እንታይ እቲ ሲስተም እቲ ዝመፅእ ዘሎ? ንኣብነት ኤክስ፣ ይቕሬታ፣ ካልእ ናምበር ክጥቀም እየ፣ ካልእ ሕብሪ ክጥቀም እየ። ንኣብነት ኤክስ ዝረብሖ ብ9 ማዕረ እዩ ምስ ኤክስ ዝረብሖ ብ10፣ ግን ከዓ ዝጎደሎ ኤክስ በዓልቲ ቁፅሪ ዝብለና ከሎ እንታይ ማለት እዩ? ብካልእ ኣበሃህላ ብርግፅ ኤክስ እንድሕር ዳ ርኢናዮ 9 ማለት 10 ዝጎደሎ 1 ማለት እዩ። እምበኣርከስ ካብኡ ተበጊስና ኢና እንድሕር ዳ ዝረብሖ ኤክስ ጌርና ኣብዚ፣ እሞ ከዓ ነዚኦም እንድሕር ዳ ዝረብሖ ኤክስ ጌርና፣ እዚ እንታይ ይበና ኣሎ? ይቕሬታ፣ ኤክስን ዋይን ይመሳሰላና ኣለዋ። እዚ እንታይ ይበና ኣሎ? ኤክስ ምስ 10 ተራቢሕናዮ 10 ኤክስ ይበና ኣሎ። ኤክስ ምስ ዝጎደሎ ዋይ እንድሕር ኣራቢሕናዮ ከዓኒ ድጎደሎ ኤክስ ይበና ኣሎ። ስለዚ ኣብዚ ከዓ እንታይ መፃና ኣሎ? እዚ 9 ኤክስ። እምበኣር ክልቲአን ማዕረ እየን። 9 ኤክስ ማዕረ እዩ ምስ 10 ዝጎደሎ ኤክስ፣ ንሱ ከዓኒ 9 ኤክስ እዩ። ካብ 10 ኤክስ 1 ኤክስ እንድሕር ኣጉዲልና 9 ኤክስ። 0 0ስ ናብኡ ኢና ንመፅእ ዘለና። ዋላ እውን እቲ ናይ 23 ኤክስ ዝብለና ዘሎ፣ ንኣብነት ዋይ ዝረብሖ 99 ይኸውን ማዕረ እዩ። ንኣብነት እንታይ ኢና ኢልና ነርና ቀደም ኣቢልና? 99 ሲ ማዕረ እዩ ምስ 100 ዝጎደሎ 1። ከምኡ ከዓ እንድሕር ደኣ ዝረብሖ ኤክስ ጌርና ብክልቲኡ ዝረብሖ፣ ይቕሬታ፣ ኤክስ ደይኮነ ዋይ ሕጂ፣ ምክንያቱ እቲ ክነጥፍኦ ደልና ደልና እቲ ክመሳሰላ ከለዋ እዩ። ዝረብሖ ዋይ እንድሕር ጌርና ብክልቲኡ ወገን ኣብዚ 99 ዋይ ክበና እዩ። ኣብዚ ከዓ ዋይ ምስ 100 ክነራብሓ ኢና፣ 100 ዋይ ክኸውን እዩ። ዝጎደሎ ዋይ ምስ 1 ምስ ኣራባሕናዮ ከዓኒ ዋይ ምስ ገዛ ርእሳ ትኸውን እያ። እምበኣር 99 ዋይ ብኢድ ፀገም ኣለና። ብኢድ የማን ከዓኒ 100 ዋይ ዝጎደሎ 1 ዋይ 99 ዋይ። ዜርና ዜርና እቲ ቲዮሪ ንሱ እዩ። ብኸምኡ ኢና ከዓ ኣብዚ ፕሩፍ ክንገብሮ ንኽእል። እምበኣር ኣብዚ ኣኽለና እዚ ናይ ትሪክስ ናይ ሎማዓንቲ።